ብስም እግዚኣብሔር ኣቦን ወድን መንፈስ ቅዱስን ሓደ ኣምላኽ ክንጅምሮ ኢና። ኩላትና ኣብ ጸሎት መንፈስ ኣብ ጉባኤ ዘለና፣ ከምኡ ድማ ኣብ ኦንላይን ዘለና፣ ብጸሎት መንፈስ ኣብ ቅድሚ ኣምላኽ ክንቀርብ ኢና። ንሎማዓንቲ እግዚኣብሔር ኣብ ልበይ ዝመልኦ ቃል ኣብ መዝሙር ዳዊት 103 ካብ 1 ክሳብ 5 ዘሎ ከንብቦ እሞ፣ ብእኡ ነፍሲ ወከፍና ኣብ ጸሎት መንፈስ ኮይንና ክንጽሊ ኢና። ነፍሰይ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ኩሉ እውን ንቅዱስ ስሙ ይባርኽ። ነፍሰይ ንእግዚኣብሔር ባርኺ፣ ነቲ እተገብረልኪ ሰናይ ኩሉ ኸኣ ኣይትረስዒ። ንሱ ንኹሉ ኣበሳኺ ዝሓድገልኪ፣ ንኹሉ ሕማምኪ ዝፍውስ፣ ንህይወትኪ ካብ ጥፍኣት ዝብጀዋ፣ ብሳህልን ምሕረትን ዝኽልለኪ፣ ንድልየትኪ ብጽቡቕ ነገር ዘጽግብ እዩ፣ ንእስነትኪ እውን ከም ንስሪ ትሕደስ ይብል ህያው ቃል ኣምላኽ። ሃሌሉያ። ነፍሰይ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ኩሉ እውን ንቅዱስ ስሙ ይባርኽ። በዚ መዓልቲ እዚ ንቅዱስ ስሙ ክንባርኽ መጺና ኣለና። እግዚኣብሔር ይመስገን። ነፍሲ ወከፍና ብናይ ምስጋና መንፈስ ተመሊእና ኣብ ቅድሚ ኣምላኽ ክንቀርብ ኢና። ነፍሰይ ንእግዚኣብሔር ባርኺ፣ ነቲ እተገብረልኪ ኩሉ ሰናይ ከኣ ኣይትረስዒ። ዳዊት ወዲ ሰብ ይርስዕ ከም ዝኾነ ስለ ዘስተውዓለ እዩ፣ ነቲ ናይ ትማሊ ነገር ኣይትረስዑ ኢሉ ዘሚሩ። እግዚኣብሔር ይመስገን። እስከ እናሓሰብና፣ ምድሓንና እናሓሰብና፣ እግዚኣብሔር ዘሕለፈና ኩሉ ጽንኩር ኩነታት ኮነ፣ ኣብ ጽቡቕ ኩነታት ኮነ፣ እግዚኣብሔር ዘሳገረና እናሓሰብና፣ እስከ ነዚ ኣምላኽ እዚ በዚ ረፍዲ እዚ ብናይ ምስጋና መንፈስ፣ ሃሌሉያ፣ ናብ ኣጸዲኡ ክንኣቱ ኢና፣ ናብ ቅድስተ ቅዱሳኑ ክንኣቱ ኢና፣ ናብቲ ህልውንኡ ክንኣቱ ኢና በዚ ረፍዲ እዚ። እግዚኣብሔር ይመስገን። ሃሌሉያ። ነፍሲ ወከፍና ንጸሊ። እግዚኣብሔር ይባረኽ። ሃሌሉያ። ኣብ ኩሉ ኩርናዓት ዘለና ነፍሲ ወከፍና እናጸለና፣ ገጽ እግዚኣብሔር እናደለና፣ ስሙ እናመስገና፣ እናወደስና፣ ነቲ እተገብረልና ሰናይ ከይረሳዕና፣ ንሱ ንኹሉ ኣበሳኺ ዝሓድገልኪ፣ ንኹሉ ሕማምኪ ድማ ዝፍውስ። ሃሌሉያ። ንኹሉ ኣበሳ ዝሓድግ፣ ትማል ኣበሳ ሓዲጉ እዩ፣ ሎሚ እውን ኣበሳ ይሓድግ። ትማል ፈዊሱ እዩ፣ ሎሚ እውን ይፍውስ። እቲ ነምልኾ ኣምላኽ ሓደ ኣምላኽ እዩ፣ ዘይተለወጠ ጎይታ እዩ። ሃሌሉያ። እስከ ነዚ ጎይታ እዚ ስሙ እናጸዋዕና፣ ዎ ኣምላኽ፣ በዚ ረፍዲ እዚ፣ ሃሌሉያ፣ እቲ ትማል ዝገበርካለይ እናሓሰብኩ ሎሚ ንእምነት ይኹነኒ እግዚኣብሔር ኣምላኸ፣ ንዕኡ እናሓሰብኩ የመስግነካ ኣለኹ። እዚ ሕጂ ዘለኽዎ እውን ብኣኻ ከም ዝሓልፎ ይኣምን እየ እናበልና ክንጽሊ ኢና። እግዚኣብሔር ይባረኽ። ሃሌሉያ፣ ሃሌሉያ። ትማል እኳ ዘስገርካና እግዚኣብሔር፣ ትማል እኳ ኣብ ጽንኩር ኩነታት ዘስገርካና እግዚኣብሔር፣ ትማል እኳ ዘይሕለፍ ዝመስል ዘስገርካና ጎይታ፣ ትማል ዘታተኻና ኣምላኽ ንስኻ ኢኻ እግዚኣብሔር። ኢድ ሰብ ብዘይብላ መገዲ ዝመራሕካና ጎይታ ነመስግነካ ኣለና። ብፍጹም ኢድ ሰብ ዘይብላ መገዲ መሪሕካና ኢኻ። ብኹሉ ሰናይነትካ መሪሕካና ኢኻ እግዚኣብሔር። እግዚኣብሔር ጎይታ ሰራዊት፣ ትማል እናሓሰብና ነመስግነካ ኣለና እግዚኣብሔር። ሃሌሉያ። ሎሚ እውን ኣይተለወጥካን። ኢየሱስ ክርስቶስ ትማልን ሎምን ንዘለኣለም ንሱ እዩ ተባሂሉ ተጻሒፉ ኣሎ እሞ፣ ትማል ዝነበርካ ሎሚ እውን ዘለኻ ንዘለኣለም ህያው ኮንካ ትነብር ጎይታ ንስኻ በይንኻ ኢኻ እሞ፣ ሃሌሉያ። ሎሚ እውን እግዚኣብሔር ንዓኻ ንሓስብ ኣለና። ካልእ ደሊና ኣይመጻናን፣ ንዓኻ ደሊና መጺና ኣለና ጎይታ መንፈስ ቅዱስ። ሃሌሉያ። ንዓኻ ደሊና መጺና ኣለና። ንዓኻ ጸሚእና መጺና ኣለና ጎይታ መንፈስ ቅዱስ። ንህይወትኪ ካብ ጥፍኣት ዝብጀዋ ብሳህልን ምሕረትን ዝኽልለኪ፣ ንህይወትና ካብ ጥፍኣት ክብጀዋ ዝኽእል ጎይታ ጥራይ በይኑ እዩ። ሃሌሉያ። ነቲ ንህይወትና ካብ ጥፍኣት ዝብጀዋ ጎይታ፣ ንሕማምና ዝፍውስ ጎይታ፣ ብምሕረትን ሳህልን ዝኽልለና ጎይታ ኣሎና። ሃሌሉያ። ኣብ ዝኾነ ይኹን ሲትዌሽን ንሃሉ ብዘየገድስ፣ ሎሚ ንስምዒትና ክንሰምዕ ዘይኮነስ ንመንፈስ ቅዱስ ክንሰምዕ መጺና ኣለና። ሃሌሉያ። ስምዒትኩም ብዙሕ ነገር ክብለኩም ይኽእል ይኸውን፣ ግናኸ፣ ሃሌሉያ፣ ኣምላኽ ልዕሊ ስምዒትኩም ዝሰርሕ ጎይታ እዩ። ሃሌሉያ። ልዕሊ ዘለኹሞ ኩነታት ዝዓዪ ዝሰርሕ ጎይታ እዩ። ሃሌሉያ። ሎሚ ነቲ ዘለናዮ ክንሰምዕ ኣይመጻናን፣ ነቲ ዘለናዮ ኩነታት እውን ክንርኢ ኣይመጻናን። ኣምላኽና ልዕሊ ኩነታት እዩ። ሃሌሉያ። ኣምላኽና ልዕሊ ምርዳእና እዩ። ሃሌሉያ። ኣምላኽና ልዕሊ ምርዳእና፣ ልዕሊ ፍልጠትና፣ ልዕሊ ፈሊጥናዮ እንብሎ እዩ ጎይታና። ሃሌሉያ። ሎሚ ንስምዒትኩም ኣይትስምዕዎ። ሃሌሉያ። ሎሚ ነቲ ኩሉ ዝኽእል ጎይታ፣ ትማል ዘሕለፈኩም ጎይታ ስምዕዎ። ሃሌሉያ። ኣኽራናትሲ ድምፂ ኣስምዑኒ ኢሉ ነቢ ኢሳይያስ። ጥዑም ድምፂ ግን ኣየስምዑንን ኢሉ። ኣኽራናት ጥዑም ድምፂ ኣየስምዑናን እዮም። ኣብ ከባቢና ዘሎ ነገር ጥዑም ድምፂ ኣየስምዓናን እዩ። ጥዑም ድምፂ ከስምዓና ዝኽእል ጥዑም ድምፂ ዘለዎ ጎይታ ጥራይ እዩ። ሃሌሉያ። ጥዑም ድምፂ ዘለዎ ጎይታ ጥራይ እዩ በዚ መዓልቲ እዚ ንሕማምና ዝፍውስ፣ ንኣበሳና ካባና ዘርሕቕ፣ ሃሌሉያ፣ ንህይወትና ካብ ጥፍኣት ድብጅዋ ብሳህልን ምሕረትን ዝኽልለና ጎይታ ናብኡ መፂና ኣለና በዚ መዓልቲ እዚ። ክብሪ ንኣምላኽና ይኹን። ሃሌሉያ። ናበይ ከም ዝመፃና ንፍለጥ። ሃሌሉያ። ናብ ተራ ዝኾነ ቤት ኣይኮንናን መፂና፣ ናብ ተራ ዝኾነ ጉባኤ ኣይኮንናን መፂና። እዚ ጉባኤ ጻድቃን እዩ። ሃሌሉያ። ናብ ጉባኤ ጻድቃን መፂኹም ኣለኹም እዩ ዝብለና ቃል ኣምላኽ። ናብ ጉባኤ ጻድቃን ኢና መፂና ዘለና። ሃሌሉያ። ተራ ጉባኤ ኣይኮነን። ብኸምኡ ዝሕለፍ ጉባኤ ኣይኮነን። ተራ ናይ ሰባት ሓሳብ ጥራይ ዝካየደሉ ኣይኮነን። ናይ እግዚኣብሔር ነገር ዘለዎ። እግዚኣብሔር ይመስገን። ሃሌሉያ። ብስመይ ምስ ትእከቡ ኣነ ኣብ ማእከልኩም ኣለኹ ዝበለ ጎይታ፣ ብስሙ ተኣኪብና ኣለና። ንሱ ድማ ኣብ ማእከልና ከም ህያው ቃሉ ኣብ ማእከልና ኣሎ። ንሱ ንኹሉ ሕማምና ክፍውስ፣ ንኹሉ ኣበሳና ከርሕቕ፣ ሃሌሉያ፣ ንህይወትና ካብ ጥፍኣት ክብጀዋ፣ ሃሌሉያ። ሎሚ ሕማም እንተሎ ሕማም ክወድቕ፣ ሃሌሉያ። ሎሚ ሓጢኣት እንተሎ ሓጢኣት ክድምሰስ፣ ሎሚ ድኻም እንተሎ ድኻም ክብርትዕ፣ ሃሌሉያ። ሎሚ ናብቲ በረኽቲ እግዚኣብሔር ክብ እንብለሉ መዓልቲ ክኾነልና እግዚኣብሔር ይባረኽ። ካብቲ ናይ እግዚኣብሔር ህላውነት ዝተላዕለ ካብ ርእስና ኣይኮነን፣ ንሕና ስለ ዝበልና እውን ኣይኮነን፣ ግን ኣነ ኣብ ማእከልኩም ኣለኹ እንተ ደኣ ኢሉ ጎይታ፣ ሃሌሉያ፣ ክብሪ ንኣምላኽና ይኹን። ንሱ ኩሉ ነገር ይዓዪ። ንስኻ ኣብ ማእከልና ስለ ዘለኻ ጎይታ ነመስግነካ ኣለና። ንድሌትኪ ብጽቡቕ ነገር ዘጽግብ ንእስነትኪ ድማ ከም ንስሪ ይሕደስ ይብል። ሃሌሉያ። ንድሌትኪ ብጽቡቕ ነገር ዘጽግብ፣ ሓንትስ ድሌትና ንዕኡ ጥራይ ይኹን እምበር ብጽቡቕ ነገር ዘጽግብ ጎይታ ኣለና። ሃሌሉያ። ሎሚ ብጽቡቕ ነገር ጸጊብና ክንወጽእ ኢና። ብቓሉ ጸጊብና ክንወጽእ ኢና። ብመንፈሱ ጸጊብና ክንወጽእ ኢና። ብቓሉ ብትምህርቱ ጸጊብና ክንወጽእ ኢና። ብመዝሙሩ ጸጊብና ክንወጽእ ኢና። ብምኽርን ማዕዳን ጸጊብና ክንወጽእ ኢና። በቲ ዝንበብ ቃል ጸጊብና ክንወጽእ ኢና። ሎሚ ድሌትኩም ዘበለ እዩ ዝብል። ሓንትስ ድሌትና ጎይታ ጥራይ ይኹን። ንዓኻ ንደሊ ኣለና፣ ናባኻ መጺና ኣለና፣ ኣፍልጦ ንዓኻ ንህበካ ኣለና ክንብሎ ኢና። ንዕኡ ኣፍልጦ ንምሃብ ኢና ንጽሊ ዘለና። እግዚኣብሔር ይባረኽ። ናትካ እዩ እዚ ጉባኤ እዚ፣ ናትካ እዩ እዚ ጉባኤ ጻድቃን እዩ። ጉባኤ ጻድቃን እዩ ኣምላኸይ፣ ንእመን ኣለና። እዚ ጉባኤ እዚ ጉባኤ ናትካ እዩ፣ ናይ ማንም ኣይኮነን እግዚኣብሔር። ንሕና እውን ብደምካ ዝተረኸብና ህዝቢ ኢና እግዚኣብሔር። ስምካ ክንጽውዕ ዘኽኣለና እውን ኣብ መስቀል ቀራንዮ ዝሓለፈ ዝፈሰሰ ደምካ እዩ ጎይታ ኢየሱስ። ካብ ርእስና ንብሎ ነገር የብልናን እግዚኣብሔር። ሓደ ሰብ እኳ ካብ ርእሱስ ስምካ ክጽውዕ ዘኽእሎ ሓይሊ የብሉን፣ ህይወት ኣካይዳ የብሉን። ግናኸ ካብቲ ኣብ መስቀል ቀራንዮ ዝፈሰሰ ደም ኢየሱስ ክርስቶስ መሰል ውልድነት ስለ ዝረኸብና፣ ኣባ ኣቦ ኢልና ክንጽውዕ ዘኽእለና መሰል ውልድነት ስለ ዘለና፣ ብትብዓት ኣባ ኣቦ ኢልና ንጽውዓካ ኣለና ንበሎ። ሃሌሉያ። ብትብዓት ጸውዕዎ። እግዚኣብሔር ይመስገን። ሎሚ ይነግረኩም ኣለኹ፣ ስምዒትኩም ኣይትስምዕዎ፣ ዘነቐነኹሞ ኩነታት ኣይትስምዕዎ። ኩሉ ነገር ሓዲግኩም ግን፣ ሃሌሉያ፣ ነቲ ኣባ ኣቦ ኢሉ ዝጽውዕ መንፈስ ንዕኡ ስምዕዎ። ሃሌሉያ። ንዕኡ ድማ ጸውዕዎ። ክብሪ ንኣምላኽና ይኹን። ሃሌሉያ። ስምዒትኩም ስም ኣምላኽ ክትጽውዑ ዘይገብረኩም ይኸውን፣ ናብ ቤቱ ክትከዱ እውን ዘይገብረኩም ይኸውን። ብሽም የሱስ ክርስቶስ ሎሚ ግን ንስምዒተይ ክሰምዕ ኣይመጻኹን፣ ንኻልእ ነገራተይ ክርኢ ኣይመጻኹን። ጎይታይን ኣምላኸይን፣ ሃሌሉያ፣ ካብ ስምዒተይ ሕልፍ ኢለ ውጽእ ኢለ፣ ካብቲ ዘለኽዎ ሲትዌሽን ውጽእ ኢለ፣ ሃሌሉያ፣ ንዓኻ ግን እደልየካ ኣለኹ። ንድሌተይ ብጽቡቕ ነገር ተጽግብ ጎይታ ንስኻ ኢኻ። ሃሌሉያ። ንድሌተይ ብጽቡቕ ነገር ተጽግብ። ሃሌሉያ። ንእስነተይ ከም ንስሪ ተሐድስ ጎይታ። ሃሌሉያ። ክሕደስ ዝግብኦ ክሕደስ ኢሎም መዓንቲ። ሃሌሉያ። እታ ዝደለየቶ ነፍሲ ከምኡ ኮይና ኣይትኸይድን እያ። ሃሌሉያ። ጎይታ ንደልየካ ኣለና። ንድሌትና ብጽቡቕ ነገር ተጽግብ ኣምላኽ ኢኻ ንስኻ። ንድሌትና ብጽቡቕ ነገር ተጽግብ ጎይታ ኢኻ። ሃሌሉያ። ኤስካቶ ዳሶታና ማጋስ። ሃሌሉያ። ብጽቡቕ ነገር ተጽግብ ኣምላኽ ኢኻ ንስኻ። ሃሌሉያ። ጽቡቕ ካብ እግዚኣብሔር ጥራይ ቅዱሳን ኣሕዋተይ፣ ጽቡቕ ካብ ጎይታ ጥራይ እዩ ቅዱሳን። ሃሌሉያ። ኢየሱስ፣ ንደልየካ ኣለና በዚ ረፍዲ እዚ። ንደልየካ ንጽውዓካ ጎይታ። ንድሌትና ብጽቡቕ ነገር ተጽግብ ኣምላኽ ስለ ዘለኻና ተመስገን። ናባኻ መጺና፣ ናባኻ ተጸጊዕና ኣለና። ኣብ እግሪ ድኳ፣ ሃሌሉያ፣ መስቀልካ ተንበርኪኽና ኣለና። ብእምነት ልብና ተንበርኪኹሉ፣ ሃሌሉያ። ብእምነት ኩለንትናና ተንበርኪኹሉ፣ ሃሌሉያ። ንእግዚኣብሔር ብሓጎስ ተገዝእዎ ከም ዝብል ቃልካ፣ ብሓጎስ ክንግዝኣካ መጺና ኣለና በዚ ረፍዲ እዚ ጎይታ። ሃሌሉያ። ብሓጎስ ንግዝኣካ ኣለና መንፈስ ቅዱስ፣ ናባኻ መጺና ኣለና። ሃሌሉያ። ጉባኤና ንዓኻ ኣሕሊፍና ንህበካ ኣለና እግዚኣብሔር። ቅድሚ ንሕና ምጅማርና ንስኻ ጀምር። ቅድሚ ንሕና ምዝማርና ንስኻ ጀምር። ቅድሚ ንሕና ምስባኽና ንስኻ ጀምር። ቅድሚ ንሕና ገለ ምባልና ንስኻ ጀምር ጎይታ መንፈስ ቅዱስ። ሃሌሉያ። ኣብ ማእከል ጉባኤኻ እቶ ንብለካ ኣለና። ኣብ ማእከል ጉባኤኻ ኣስፋሕፍሕ ንብለካ ኣለና። ኣብ ማእከል ጉባኤኻ ተመላለስ ንብለካ ኣለና። ሃሌሉያ። ተመላለስ ኣብዚ ጉባኤ እዚ። ንድሌትና ብጽቡቕ ነገር ከተጽግብ ተመላለስ፣ ተመላለስ፣ ተመላለስ። ኩላትና ንጸሊ ኣብ ጸሎት መንፈስ ኮይና ቅዱሳን። ሃሌሉያ። እዚ ጉባኤ ጉባኤ ጻድቃን እዩ፣ ተራ ጉባኤ ኣይኮነን። እግዚኣብሔር ይመስገን። ሃሌሉያ። ጸልዩ ኣጆኹም። ከበራትዓኩም ይፈቱ። ኣንጊህኩም መጺኹም ኣለኹም። ንዕኡ ደሊኹም መጺኹም ኣለኹም። ዋጋ ከፊልኩም መጺኹም ኣለኹም። ሃሌሉያ። እስከ ንጸሊ። እግዚኣብሔር ይመስገን። መዓልትና ክጽብቕ ንዕኡ ኣሕሊፍና ንሃቦ። መዓልትና ክስስን ንዕኡ ኣሕሊፍና ንሃቦ። ሃሌሉያ። ንድሌትኪ ብጽቡቕ ነገር ዘጽግብ፣ ንእስነትኪ ድማ ከም ንስሪ ይሕድስ ጽሑፍ እዩ። ሃሌሉያ። ንእስነትና ከም ነስሪ ትሕድስ፣ ንድሌትና ብጽቡቕ ነገር ትመልእ ጎይታ ንስኻ ኢኻ። ሃሌሉያ። ድሌት ኣብዚ ብጽቡቕ ነገር ስለ ተጽግብ ተመስገን። ጽቡቕ ነገር ስለ ዝግንፍል ተመስገን። ሃሌሉያ። ካብ ልበይ ጽቡቕ ነገር ይግንፍል፣ ድርሳናተይ ድማ ንንጉስ ይብል ጽሑፍ እዩ። ሃሌሉያ። ጽቡቕ ነገር ስለ ተገንፍለልና ተመስገን። ስለ ዝግንፍል ሎማዓንቲ፣ ሃሌሉያ፣ ሰቲና ጥራይ ንኸይድ ዘይኮነ ዝግንፍል ነገር ስለ ትህበና ጎይታ ተመስገን። ዝግንፍል ነገር ስለ ዘለካ ተመስገን። ዝግንፍል ነገር ስለ ዘለካ ተመስገን። ሎሚ ብቓልካ ዝግንፍል ነገር ኣለካ፣ ብመዝሙር ዝግንፍል ነገር ኣለካ። ሃሌሉያ። ንኹለንትናና ዘንጀርብብ ነገር ስለ ዘለካ ጎይታ። ሃሌሉያ፣ ሃሌሉያ፣ ሃሌሉያ። ኡራቶ ጃናባስ። ኣብ ወንጌል ዮሃንስ 20:19 ከምዚ ዝብል ቃል ንረክብ። በታ ቀዳመይቲ ሰሙን ምድሪ ምስ መሰየ፣ እቶም ደቂ መዛሙርቱ ነቶም ኣይሁድ ስለ ዝፈርህዎም፣ መዓጹ ተሸጊሩ ነበረ እሞ፣ የሱስ ኣብታ ተኣኪቦምላ ዘለዉ መጺኡ፣ ኣብ ማእከሎም ደው ኢሉ፣ "ሰላም ንኣኻትኩም ይኹን" በሎም ይብል። ሃሌሉያ። ኣብ ማእከሎም ደው ኢሉ፣ "ሰላም ንኣኻትኩም ይኹን" ኢልዎም። ሃሌሉያ። ሎሚ ኣብ ማእከልና ደው በል ጎይታ መንፈስ ቅዱስ፣ ጎይታ ኢየሱስ ኣብ ማእከልና ደው በል። ሃሌሉያ። ምድሪ ምስ መሰየ እዩ ዝብል፣ ነገራት መሲዎም ነይሩ እዩ። መሲዎም፣ ጸልሚትዎም ነይሩ እዩ። ግን ኣብ ማእከሎም ኮይኑ "ሰላም ንኣኻትኩም" ኢልዎም። ሃሌሉያ። ሎሚ ድማ ዝመሰዮ ህዝቢ፣ ሃሌሉያ፣ ሰላም ይርከብ። ሃሌሉያ። ናብዚ ቤት ዝመጽእ ሰላም ይርከብ። ናብዚ ቤት ዝመጽእ ዕረፍቲ ይርከብ። ናብዚ ቤት ዝመጽእ፣ ሃሌሉያ፣ ሓዘኑ ናብ ሓጎስ ይቀየር። ሃሌሉያ። ምጽንናዕ ዝመልኦ መዓልቲ ይኹነልና። ሰላም ዘለዎ መዓልቲ ይኹነልና። ዕረፍቲ ዘለዎ መዓልቲ ይኹነልና። ሓደ ሰብ እኮ ኣብ ማእከልና ከይተተንከፈ ኣይውጻእ። ሃሌሉያ። "ሰላም ንኣኻትኩም ይኹን" ምስ በሎምሲ ተሓጎሱ ይብለና። ክብሪ ንኣምላኽና ይኹን። ሃሌሉያ። በቲ ኣብዚ ዝግበር ዘበለ ኩሉ ህዝቢ ኣምላኽ ይተሓጎስ። ሃሌሉያ። ልቡ ብሓጎስ ይምላእ። ሃሌሉያ። ሓዘን ድዩ ሒዙ መጺኡ ሓጎስ ይኹነሉ። ሃሌሉያ። ሰላም ድዩ ስኢኑ ሰላም ይኹነሉ። ሕማም ድዩ ሒዙ መጺኡ ሕማም ይራገፈሉ። ሃሌሉያ። እዚ፣ ሃሌሉያ፣ ቦታ መጸናንዒ ይኹን፣ ቦታ መፈወሲ ይኹን። ሃሌሉያ። ኣብኣ ምስ ከድኩ ከምዚኣ ኮይነ ይበሉ። ሃሌሉያ። ኣብኣ ምስ ተሳተፍኩ ከምዚኣ ኮነ ይበሉ። ሃሌሉያ። እዛ መዓልቲ እዚኣ ዘይርስዕዋ መዓልቲ ትኹነሎም። ሃሌሉያ። ጎይታ ንደልየካ ኣለና ንዓኻ። ሃሌሉያ። በኢየሱስ ስም። ሃሌሉያ። ኣብ ማእከሎም ደው ኢሉ "ሰላም ንኣኻትኩም ይኹን" በሎም ይብል። ሃሌሉያ። ኣብ ማእከሎም ደው ኢሉ "ሰላም ንኣኻትኩም ይኹን፣ ሰላም ንኣኻትኩም ይኹን።" ሃሌሉያ። ኣብ ማእከልና ደው ዝበል ጎይታ ኣለና። ሃሌሉያ። ደው በል ኣብ ማእከልና በልዎ። ደው በል ኣብ ማእከልና በልዎ። ሰላም ይኹን ነዚ ቤት። ሃሌሉያ። ሰላም ይኹን ንህዝቢ ኣምላኽ። ሃሌሉያ። ሎሚ ዕረፍቲ ክረክብ ዝግብኦ ዕረፍቲ ይርከብ። ሰላም ክረክብ ዝግብኦ ሰላም ይርከብ። ሎሚ ሕማም ክፍወስ ዝግብኦ ሕማሙ ይፈወስ። ሃሌሉያ። በቲ ዝመጽእ ቃል ነገራት ኩሉ፣ በቲ ዝመጽእ መዝሙር፣ ሃሌሉያ፣ በቲ ዝመጽእ መንፈሳዊ ነገር ኩሉ ብጎይታ ብኢየሱስ ክርስቶስ ሕያው ስም። ሃሌሉያ፣ ሃሌሉያ። ኣብ ማእከሎም ደው በለ፣ "ሰላም ንኣኻትኩም ይኹን" ድማ በሎም። ሃሌሉያ። ደቂ መዛሙርቱ ንጎይታ ምስ ረኣይዎ ተሓጎሱ ይብል። ሃሌሉያ። ሰብ ንሰብ ርእይዎ ዘይክሕጎስ ይኽእል እዩ። ሰብ ንጎይታ እንተርእይዎ ክሕጎስ ግን ናይ ግድነት እዩ። ሃሌሉያ። ጎይታ ኣብ ማእከልና ተረኸብ። ጎይታ ኣብ ማእከልና ተመላለስ። ተመላለስ ኣብዚ ጉባኤ እዚ። ንዓኻ ጥራይ ንደሊ ኣለና። ንዓኻ ጥራይ ንጸምእ ኣለና። ንዓኻ ጥራይ ንደሊ ኣለና። ሃሌሉያ። ኣካሱ ተሃራዚ ካቶሻላ ኣካና ማጋንታ ሪቫ ዞዳ ለበጋስ ያለውራ ሸለበዳ ለቦስ። ንዓኻ ጥራይ፣ ንዓኻ ጥራይ ኢሎም ዘሚሮም። ሃሌሉያ። ንዓኻ ጥራይ፣ ንዓኻ ጥራይ እየ ዝደሊ። ሃሌሉያ። ኣምላኽ ሰማይ፣ ንዓኻ ጥራይ ኢና ንደሊ። ኣብ ማእከሎም ደው በለ፣ ሰላም ንኣኻትኩም ይኹን ድማ በሎም። ሃሌሉያ። ምድሪ ምስ መሰየ፣ ነገራት ኩሉ መስይዎም ነይሩ። ነገራት ኩሉ ዓቕሎም ጸቢብዎም ነይሩ። ሃሌሉያ። እሱ ኣብ ማእከሎም ምስ ኮነ ግን ተለዊጡ ነገር። ኣሜን። ኣትሞስፌር ተለዊጡ፣ ኩነታት ተለዊጡ። ኣሜን። ሃሌሉያ። ሃሌሉያ። ንሱ ኣብ ማእከልና ካብ ምህላው ዝተላዕለ ህይወት ሰባት ይለወጥ፣ ታሪኽ ሰባት ይለወጥ፣ ኣካይዳ ሰባት ይለወጥ፣ ካራክተር ሰባት ይለወጥ፣ ኣካይዳና ይለወጥ። እሱ ኣብ ማእከልና ካብ ምህላው ዝተላዕለ ሰላም ይኹነልና፣ ዕረፍቲ ይኹነልና። ሎሚ ሃሌሉያ፣ ነታ ዝተጨንቀት ነፍሲ ሰላም ይኹነላ፣ ነታ ሰላም ዝሰኣነት ሰላም ይኹነላ። ሰላም ንኣኻትኩም ይኹን ከም ዝበለ ጎይታ፣ ንሕና ድማ ኣብ ህዝቢ ንእውጅ ኣለና፣ ሰላም ይኹነልና። እዚ መዓልቲ እዚ ንብል ኣለና። ኣብዚ ጉባኤ እዚ ሰላም ይኹን እብል ኣለኹ፣ ፈውሲ ይኹን እብል ኣለኹ፣ ምጽንናዕ ይኹን እብል ኣለኹ። ሃሌሉያ። ኦ፣ ሃሌሉያ። ንዓኻ ጥራይ፣ ንዓኻ ጥራይ እየ ዝደሊ ጎይታ ኢየሱስ። ኣንጊህና ንዓኻ ንደልየካ ኣለና። ኣንጊህና ንዓኻ ንጸምኣካ ኣለና። ሃሌሉያ። ኩሉ መልሲ ዘለዎ ኣብቲ ቅድስተ ቅዱሳን እዩ፣ ቅዱሳን ኣሕዋተይ። ኣብ ኣጸድ ጠጠው ኣይንበል፣ ንእቶ ናብ ቅድስተ ቅዱሳን። ሃሌሉያ። ብትብዓት ንእቶ። በቲ ዝተኸፍለልና ደም ናይ ኢየሱስ ክርስቶስ ንእቶ። ብትብዓት ናብ ቅድስተ ቅዱሳን ንእቶ። ሃሌሉያ። ናብቲ ዝተዳለወልና ንእቶ። መጋረጃ ተቐሊዑልና እዩ። ሃሌሉያ። መጋረጃ ተቐንጢጡልና እዩ። ሃሌሉያ። ማንም ዝሕዘና የለን። ሃሌሉያ። ኩነታት ናይዚ ምድሪ እዚ ኣይሕዘና። ሰይጣን ኣይሕዘና። ኣብ ልዕሌና ዝተደገምነ ድግምቲ ኣይሕዘና። ሃሌሉያ። ንሕና ውጹኣት ሓራ ኢና። ሃሌሉያ። ኦ፣ ሃሌሉያ። ንሕና ውጹኣት ሓራ ኢና። ውጹእ ሓራ ኢኻ ኣታ ህዝቢ። ሃሌሉያ። እግዚኣብሔር ሓራ ዘውጽኣካ ህዝቢ ኢኻ። ሃሌሉያ። እግዚኣብሔር ዝተበጀወካ ህዝቢ ኢኻ። ሃሌሉያ። ኣብ ኣጸድ ጠጠው ኣይትበል። ሃሌሉያ። ኣብ ኣጸድ ጠጠው ምባል፣ ሃሌሉያ፣ ተሪፉ እዩ። ሃሌሉያ። ናብ ማእከል፣ ናብቲ ውሽጢ ሒዙና ኣትዩ እዩ ጎይታ የሱስ ክርስቶስ። ሕጂ ድማ እተዉ። ሃሌሉያ። ጸልዩ፣ ብጸሎት እተዉ። ጎይታ ሎማዓንቲ ተንክፈኒ። ሎማዓንቲ ተንክፈኒ። ሎሚ ኣብ ጉባኤና ተመላለስ። ሎሚ ኣብ ኩሉ ነገራትና ተመላለስ ጎይታ ንበሎ። ሃሌሉያ። ሎሚ ተንክፈኒ። ሎሚ ናይ ምልዋጥ መዓልቲ ይኹነለይ። ሎሚ ነጥቢ መቐይሮ ይኹነለይ እግዚኣብሔር በኢየሱስ ክርስቶስ ስም። ሃይማኖታዊ ስርዓት ኣይኹነኒ። ናይ ፈሪሳዊ ህይወት ኣይሃልወኒ በኢየሱስ ክርስቶስ ስም። ሃሌሉያ። ዝገዝእ፣ ሃሌሉያ፣ ሓይሊ ዘለዎ መንፈሳውነት ሃበኒ። ዝገዝእ ሓይሊ ዘለዎ መንፈሳውነት ሃበኒ። ሃሌሉያ። ኣብ ሰማይን ኣብ ምድርን ዘሎ ነገር ክገዝእ ሃበኒ በልዎ። ሃሌሉያ። ሎሚ ናይ ፈሪሳውነት ህይወት ካባኹም ይርሓቕ። ሃሌሉያ። ሎሚ ናይ ሃይማኖት ህይወት ካባና ይርሓቕ በኢየሱስ ስም። ሃሌሉያ። ኦ፣ ሃሌሉያ። ክርስቶስ ሃይማኖት ኣወጊድዎ እዩ። ሃሌሉያ። ናበይ የእትዩና? ናብቲ ቅድስተ ቅዱሳን የእትዩና። ሕጂ ኣብ ኣጸድ ጠጠው ኣይንብልን ኢና። ሃሌሉያ። ናብቲ ውሽጢ ክንኣቱ ኢና። ሃሌሉያ። ብትብዓት ክንኣቱ ኢና። ሃሌሉያ። ብትብዓት ክንኣቱ ኢና። ሃሌሉያ። ብትብዓት ምእታው ካብ ዝህልወና ጽሑፍ እዩ። ሃሌሉያ። ብትብዓት ኣብ ቅድሚኡ ክንቀርብ ኢና። ብትብዓት ኣብ ቅድሚኡ ክንቀርብ ኢና። ሃሌሉያ። ኤሳቶራ ሻላባጋቶ ላባጋላባጋስዳ ይራሃዶ ጀሌቤዴ ጋላባ ጆዳ ላባጋንቶ ጀዴቤጋስ ይራሃዶ ላሲና ሃማጋና ማጋሳ ክራባባባባባንታ ኣሽካዱላ ኣሩዳ ኣና ማሳንታ ላባራራቡስ። ሃሌሉያ። ኤክረበበበበበበባስ። ብኽብርኻ ይምላእ እግዚኣብሔር፣ ብኽብርኻ ይምላእ። ኣብቲ ቅድስተ ቅዱሳን እንታይ ኣሎ? ኣብኡ ድምፂ ኣምላኽ ኣሎ። ኣሜን። ኣብቲ ታቦት ኣምላኽ ዘለዎ እንታይ ኣሎ? ድምፂ ኣምላኽ ኣሎ። ሃሌሉያ። እግዚኣብሔር ኣብኡ ኮይኑ ይርኢ፣ ኣብኡ ኮይኑ ይዛረብ። ሃሌሉያ። ሃሌሉያ፣ ሃሌሉያ። ሎሚ ኣብ ውሽጢ ስለ ዘለና፣ ስለ ዝኣተና ጎይታ ክዛረበና እዩ። ሎሚ ክትንክፈና እዩ ጎይታ። ሃሌሉያ። ሎሚ እግዚኣብሔር ክርከበልና እዩ። ሃሌሉያ። ሂራባባባ ሳታጋና ማጋስ። ሃሌሉያ። ኢየሱስ። እስከ ክብሪ ንኣምላኽና ይኹን። 2 ደቓይቕ ድማ እግዚኣብሔር ይመስገን። እስከ ዘርኢ ክንዘርእ ኢና። ኣሜን። ሰብ ዝዘርኦ እዩ ዝዓጽድ። ኣሜን። ሰብ ዝዘርኦ እዩ ዝዓጽድ። ሓቀይ? ሕጂ ክንዘርእ ኢና። እግዚኣብሔር ይመስገን በኢየሱስ ክርስቶስ ስም። ኣብዚ መድረኽ ኮይኖም ዘገልግሉና ዘበለ ሕጂ ዘርኢ ክንዘርኣሎም ኢና። ኣሜን ዶ ቅዱሳን? ኣሜን። ክንዘርኣሎም ኢና በኢየሱስ ክርስቶስ ስም። የእዳውና ኣልዒልና ስለ መዘምራን ክንጽሊ ኢና፣ ስለ ተስሓውና ክንጽሊ ኢና፣ ስለቲ ቃል ኣምላኽ ሒዙልና ዝመጽእ ሓው ክንጽሊ ኢና፣ ስለቲ ዝንበብ ቃል ክንጽሊ ኢና። ኮታ ኣብዛ መድረኽ እዚኣ ዝድይብ ዘበለ ኣብ ውሽጥን ኣብ ደገን ኮይኖም ዘገልግሉና በኢየሱስ ክርስቶስ ስም፣ ሃሌሉያ፣ ክንባርኾም ኢና በኢየሱስ ክርስቶስ ስም። ሰማያት ይከፈተሎም በኢየሱስ ክርስቶስ ስም። ንዓና በረኸት ምእንቲ ክኾኑና፣ ሃሌሉያ። ዘርኢ ዝርኡ፣ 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 ዝርኡ። ሰብ ዝዘርኦ እዩ ዝዓጽድ። ከይጸለኻ ትረኽቦ ነገር የለን። ጸልዩሎም፣ ሃሌሉያ፣ ጸልዩ። ኣብ እግሪ ዝፋን እግዚኣብሔር እግዚኣብሔር ግበርዎም። ሃሌሉያ። በረኸት ሒዞምልና ክመጹ እዮም። ሃሌሉያ። ጠሊ ሄርሞን ሒዞምልና ክመጹ እዮም። ሃሌሉያ። ጎይታ ንዓኻ ኣሕሊፍና ንህቦም ኣለና። ሃሌሉያ። መዘምራን ንዓኻ ኣሕሊፍና ንህቦም ኣለና። ናይ ትምህርቲ ግዜና ንተስ ሓውና ንዓኻ ኣሕሊፍና ንህቦ ኣለና። ነቲ ቃል ሒዙ ዝመጽእ ሓውና ንዓኻ ኣሕሊፍና ንህቦ ኣለና። ነቲ ኣብዚ መድረኽ እዚ ዝንበብ ቃልካ ሒዙ ዝመጽእ ንዓኻ ንህቦ ኣለና። ነቲ ናይ ሎማዓንቲ መልእኽቲ ሒዙ ዝመጻልና ንዓኻ ኣሕሊፍና ንህቦ ኣለና። መዘምራን ናብ እግሪ ዝፋንካ ነማዕቅቦም ኣለና በኢየሱስ ስም። ዘርኢ ንዘርእ ኣለና። ሃሌሉያ። ብመጠንቲ ዝዘራእናዮ ድማ ስለ ተዕጽደና ተመስገን ጎይታ ኢየሱስ። ሬባሶካ ናማካቶ ረቫዳላቦስ። ሃሌሉያ። ኤሸሌሌሌሌሌሌበላላቦስ ራባባባስ። ሰማያት ይከፈተሎም በኢየሱስ ክርስቶስ ስም። ሰማያት ይከፈተሎም በኢየሱስ ክርስቶስ ስም። መዘምራን ሰማያት ይከፈተሎም በኢየሱስ ክርስቶስ ስም። ቃል ሒዙ ዝመጽእ ይከፈተሉ፣ ሰማይ ይከፈተሉ። ካብቲ ዝተዳለውዎ ንላዕሊ፣ ካብቲ ዝሓሰብዎ ንላዕሊ፣ ካብ ተመክሮኦም ንላዕሊ ከገልግሉና በዚ መዓልቲ እዚ ብጎይታ ብኢየሱስ ክርስቶስ ስም እጽሊ ኣለኹ። ኤሻሎ ራቫጋቶ ረቫዳ ላባጋስቲያ ኤራሕዶ ጀሌቤዴ ግሎሮ ዶሎቫጋስቲያ። ግሎሪ፣ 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 ግሎሪ። ክብሪ ኣምላኽ ኣብ ርእሲኦም ይረአ። ክብሪ ኣምላኽ ኣብ ልዕሊኦም ይምጻእ። ክብሪ ኣምላኽ ኣብ ልዕሊኦም ይምጻእ በኢየሱስ ክርስቶስ ስም። ኤራሕዶ ላባጋስቲያ። ከምዚ ደኣ ዘይሓሰብኮ ይበሉ በኢየሱስ ስም። ከምዚ ደኣ ዘይተጸበኹ ይበሉ በኢየሱስ ክርስቶስ ስም። ዘገርም ግብሪ ምስ ገበርካ ወረድካ ጽሑፍ እዩ በኢየሱስ ስም። ዘገርም ግብሪ ክትገብር ኣብ ልዕሊኦም እጽሊ ኣለኹ ጎይታ መንፈስ ቅዱስ። ዘገርም ግብሪ ብኦም ክትጥቀም እጽሊ ኣለኹ እግዚኣብሔር። ሃሌሉያ። ብቕብኣቶም ተጠቀም፣ ብዘለዎም ጸጋ ተጠቀም በኢየሱስ ክርስቶስ ስም። ኣይከልከሉ በኢየሱስ ስም፣ ኣይከልከሉ። ሰማያቶም ይከፈት። ሃሌሉያ። ኣሜን፣ ኣሜን፣ ኣሜን። ሰብ ነቲ ዝዘርኦ ንዕኡ እዩ ዝዓጽዶ። ሰብ ጽቡቕ እንተዘሪኡ ጽቡቕ ይዓጽድ፣ ክፉእ ተዘሪኡ ክፉእ ይዓጽድ። ሰብ ነቲ ዝዘርኦ እዩ ዝዓጽድ። ካብ ኣፍና ጽቡቕ እንድሕር ዘሪእና ጽቡቕ ከኣ ካብኦም ክንዓጽድ ኢና። ሃሌሉያ። ክፉእ ተዘሪእካ ከኣ ክፉእ ክትዓጽድ ኢኻ። ስለዚ ጽቡቕ ነገር ዘርኢ ኩሉ ግዜ ንዝራእ፣ ኣይንሰልኪ እዩ ዝብል ቃሉ። ሃሌሉያ። ኣሜን። ሃሌሉያ። እስኪ ሓንቲ ደቂቕ፣ ሓንቲ ደቂቕ በዛ ዘላትና እግዚኣብሔር ይመስገን ብሽም የሱስ ክርስቶስ። ሃሌሉያ። እንኽእል ካብ ዘለናዮ ሓፍ ኢልና ሰማያትና ድማ እግዚኣብሔር ይመስገን ከነጽሪ ኢና። ኣሜን። ሃሌሉያ፣ ሃሌሉያ። ዝበኣሰና ዝዋግኣና ዘበለ፣ ንህዝቢ ኣምላኽ ንድሕሪት ዝጎትት ዘበለ፣ ብሽም የሱስ ኣብ ሰዓቱ ከይመጽእ ዝገብሮ ዘበለ፣ ኩሉ ዝዋግኣናን ዝበኣሰናን ኩሉ ሓይሊ ጸልማት በዚ ሰዓት እዚ ድማ ሃሌሉያ ስልጣን ኣለና። ኣሜን። ስልጣንና ክንጥቀም ኢና። ሓንቲ ደቂቕ ኢና ንጽሊ፣ ብድሕሪኡ ናብ ትምህርትና ክንከይድ ኢና። ሃሌሉያ። በኢየሱስ ክርስቶስ ሕያው ስም። ሃሌሉያ፣ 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 ሃሌሉያ። ሰማያት ብመንፈሱ ይጸሪ፣ ኢድካ ድማ ነቲ በራሪ ገበል ወግኣቶ ጽሑፍ እዩ። ሃሌሉያ። ሰማያት ብመንፈስካ ይጽረ በዚ መዓልቲ እዚ። ሰማያት ብመንፈስካ ይጽረ በኢየሱስ ስም። በኢየሱስ ስም ሰማያት ይጽረ። በኢየሱስ ስም ሰማያት ይጽረ። በኢየሱስ ስም ሰማያት ይጽረ። ኢድካ ድማ ነቲ በራሪ ገበል ትውግኣዮ በኢየሱስ ስም። በኢየሱስ ስም ይወጋእ። ሓይሊ ጸልማት ይወጋእ። ሓይሊ ኣጋንንቲ ይወጋእ። ሓይሊ ርኹሳት መናፍስቲ ይወጋእ። ኣብ ሰባት ሓዲሩ ዝዋግኣና መንፈስ ይወጋእ በኢየሱስ ስም። በኢየሱስ ክርስቶስ ስም። ሃሌሉያ። በኢየሱስ ስም ሰማያት ይከፈት። ሃሌሉያ። በሰማያት ይከፈት። ጠሊ በረኸት ክንበልዕ ሰማያት ይከፈት። ሰማያትና ዝሕዝ ዝወፀ መንፈስ፣ ተወዓዒሉ ዝወፀ፣ ተወራሪዱ ዝወፀ፣ ተመሓሒሉ ዝወፀ በዚ መዓልቲ እዚ ነዚ ጉባኤ እዚ ብዝተፈላለየ ነገር ክቃለስ ክዋጋእ ዝወፀ ኣጀንድኡ የፍርሶ ኣለኹ በኢየሱስ ስም። ኣጀንድኡ የፍርሶ ኣለኹ በኢየሱስ ስም። ኣጀንድኡ ዝፈረሰ ይኹን በኢየሱስ ስም። ኣሜን። ሃሌሉያ። ኣሜን በኢየሱስ ስም። ኣጽዋር ውግእና ንምፍራስ ጽኑዕ ዕርድታት ብርቱዕ እምበር ስጋዊ፣ ኣጽዋር ውግእና ንምፍራስ ጽኑዕ ዕርድታት ብርቱዕ እምበር ስጋዊ ኣይኮነን ጽሑፍ እዩ። ሃሌሉያ። ስጋዊ ኣይኮነን። ኣጽዋር ውግእና ንምፍራስ ጽኑዕ ዕርድታት ብርቱዕ እዩ። ሃሌሉያ፣ ሃሌሉያ። ጎይታ፣ ሃሌሉያ። ሕጂ ድማ ልብና እናዳለና ናብቲ ዝቕጽል ናይ ትምህርትና ግዜ ክንከይድ ኢና። እግዚኣብሔር ይባረኽ። እስከ ልብና እናዳለና፣ ጎይታ ልበይ ይኸፍተልካ ኣለኹ፣ ልበይ ይህበካ ኣለኹ፣ ልበይ ይኸፍተልካ ኣለኹ። ሃሌሉያ። ልበይ ይኸፍተልካ ኣለኹ። ሃሌሉያ። ንሓወይ ይቕበሎ ኣለኹ። ልበይ ይኸፍተልካ ኣለኹ በሉ። ሃሌሉያ። ኣሜን። ንሓወይ ይቕበሎ ኣለኹ። ብኡ ዝመጽእ ዘበለ ክቕበል ተዳልየ ኣለኹ በሉ። ዘይተዳለወት ነፍሲ ኣይትረክብን እያ። ድልየትኩም ብጽቡቕ ነገር የጽግብ። ትደለዩ ክትረኽቡ፣ ማዕጾ ኳሕኳሕ ኣብሉ ክኽፈተልኩም ጽሑፍ እዩ በኢየሱስ ስም። ድልየታትኩም፣ ሃሌሉያ፣ መመሊሱ ብጽምኣት ኣምላኽ ይወስኽ። ሃሌሉያ። ተባረኽ። ቅዱስ ኣምላኽና ነመስግነካ ኣለና። ቅዱስ፣ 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 ሃያል፣ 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 ሃያል። ሓያል፣ ሓያል፣ ሓያል። ክብር። ኣሜን፣ ሃሌሉያ። ካብ ዘየለ ናብ ህልው ዘምጽእ ኣምላኽ፣ ሰማያት መርገጽ እግሩ ዝገበረ እግዚኣብሔር፣ ጸልማትን ብርሃንን ዝገበረ፣ ዘገርም ፍጥረት ዝገበረ፣ ንብዘሎ ኣድማስ ዝፈጠረ እግዚኣብሔር ቅዱስ፣ ኣምልኾ ክወስድ ብቑዕ ዝኾነ እግዚኣብሔር፣ ቅዱስ፣ ቅዱስ፣ ቅዱስ እንዳበሉ ቅዱስ እግዚኣብሔር፣ መስተንክር ድንቂ ገይሩ ዝፈጠረና ዓቢ ኣምላኽ፣ ከም ኣምላኽና ዝበለ ዓቢ የለን ኣሕዋቴ። ኣምላኽና ህያው እዩ። ዝሞተ ነገር ዘተንስእ፣ ማሕተም ዝተገበረሉ ማሕተም ዝፈትሕ፣ ኣፍ ኣናብስ ዝዓጹ እግዚኣብሔር፣ ትማሊ ዝነበረ ኣምላኽ ምስ ናይ እምነት ኣቦታትና ሕጂ እውን ኣሎ፣ ንዘለኣለም እውን ክነብር እዩ። እሱ ህያው እዩ፣ ህያው እዩ፣ ህያው እዩ። ኤካፓ የላንታ የካላላላላላስቶ። ዓቢ ኢኻ እግዚኣብሔር ኣምላኽና። ከም ኣምላኽና ዝበለ እምባ የለን፣ ከም ኣምላኽና ዝበለ ዕርዲ የለን። ኣምላኽና ዓቢ ኢኻ እሞ ተባረኽ፣ ተባረኽ። ኣሕዋተይ፣ ዝሞተ ነገር ናትኩም ዘተንስእ ኣቦ ኣለኩም። ማሕተም ዝተገበረሉ፣ ክቕጽል ኣይክእልን እየ ዝተባህለ ነገር ከቐጽል ዝኽእል ኣምላኽ፣ ገለ ከም ዝጨንቆ ኢድ ሰብ ዘይተገልግሎ እግዚኣብሔር፣ ናይ ማንም ምኽሪ ዘይደሊ፣ ወዳጀ መዓሙቕ ብኣሰር ኣሰር ይኮታ ዘይብጻሕ መንገዱ፣ ጥበብ ዝህቦ ንመንፈስ ወላ ሓደ የለን። ዓቢ እሱ፣ ዓቢ እዩ ኣምላኽና ኣሕዋቴ፣ ዓቢ እዩ። ከም ኣምላኽና ዝበለ የለን፣ ከም ኣምላኽና ዝበለ ወላ ሓደ የለን። ስግደት ክወስድ፣ ኣምልኾ ክወስድ፣ ውዳሴ ክወስድ ብቑዕ ዝኾነ እግዚኣብሔር። ተባረኽ፣ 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 ተባረኽ እግዚኣብሔር ኣምላኽና። ሎማዓንቲ ሓይልኻ ኣብ ማእከልና ይግዛእ፣ መንፈስካ ኣብ ማእከልና ይግዛእ፣ ዘበርትዕ መንፈስካ ኣብ ማእከልና ይዕየ። እግዚኣብሔር፣ እቲ ህይወት ዝሃበና መንፈስካ፣ ካብ ድቕድቕ ጸልማት ናባኻ ናብታ መንግስትኻ ዘምጻና መንፈስካ፣ ኣእምሮና ዝኸፈተ፣ ሕጂ እውን ኣእምሮ ይከፈት እግዚኣብሔር፣ ልቢ ይከፈት እግዚኣብሔር ኣቦ። ዝሕዝ ዘበለ ሰንሰለታት ይርገፍ በኢየሱስ ስም። ዝሕዝ ዘበለ ሰንሰለታት ይውደቕ በኢየሱስ ስም። ንዓኻ ከይነኽብር ዝገብር ዘበለ ኩሉ እግዚኣብሔር ኣቦ ይውደቕ ሎማዓንቲ በኢየሱስ ስም። ፈውሰና እግዚኣብሔር ኣምላኸይ። ኣነ እግዚኣብሔር ኣምላኽኩም ዝቕድሰኩም ዝበልካ፣ ዝፍውሰኩም ዝበልካ እግዚኣብሔር ኣምላኸይ፣ ክትፍውሰና ንጸሊ ኣለና። ብጀካኻ ዝፍውሰና ወላ ሓደ የለን። ብጀካኻ ዘጥዕየና ወላ ሓደ የለን። ብጀካኻ ክቡር ሓሳብ፣ እስኻ ትፈትዎ ሓሳብ ክንሓስብ ዝገብረና ወላ ሓደ የለን። ኣእምሮና ግዛእ፣ ደስ ኢልካ ኣብ ልብና፣ ኣብ ህይወትና ክትገዝእ ንጸሊ ኣለና በኢየሱስ ስም። ሰማያትና ስለ ዝጸረየ ተባረኽ። ነቲ በራሪ ገበል ስለ ዝወጋእካዮ ተባረኽ። እግዚኣብሔር ኣምላኸይ፣ ድኻም ብብርትዐ ስለ ዝትካእ ተባረኽ። መዓልትና ንስኻ ስለ ትገዝኦ ክብሪ ምስጋና ንዓኻ ንበይንኻ ይኹን። ብክርስቶስ ኢየሱስ ስም ኣሜን። ከመይ ቀኒኹም? እንኳዕ ብሰላም ብደሓን ናብ ቤት እግዚኣብሔር መጻኹም። ካብቲ ደው ዘበልናዮ ክንቅጽል ኢና። ምፍታሕ ሻውዓይ ማሕተም ርኢና ነይርና ኣብቲ ምዕራፍ 8 ጥቕሲ 1። ኣብኡ እንታይ ኢና ርኢና ነይርና? እቲ ሻውዓይ ማሕተም ቅድሚ ምፍትሑ፣ ቀዳማይ ማሕተም ምስ ተፈትሐ፣ ጻዕዳ ፈረስ፣ ኣብ ጻዕዳ ፈረስ ዝተወጥሐ ኣኽሊል ሒዙ ኢልና ርኢናዮ ነይርና። ጻዕዳ ፈረስ ንምንታይ እዩ ዘመልክት? ንሰላም እዩ ዘመልክት። እንደገና ኸኣ ንምንታይ የመልክት ፈረስ? ንውግእ ፍጥነት የመልክት። ስለዚ ጸረ ክርስቶስ መጀመርያ እንታይ ከም ዝኸውን? ብሰላም ከም ዝግለጽ ኢልና፣ ብድሕሩ እቲ ካልኣይ፣ ብድሕሩ እቲ ሳልሳይ፣ ብድሕሩ እቲ ራብዓይ ኣፍራስ እንታይ ከም ዝገበሩ፣ በብሓደ ከም ዝመጹ፣ እቲ ሓምሻይ ማሕተም ምስ ተፈትሐስ እንታይ ከም ዝረኣየ? ዝተሓርዱ ነፍሳት። እቲ ሻድሻይ ማሕተም ምስ ተፈትሐ እውን እግዚኣብሔር ኣምላኽ እታ ብነቢያት ዝበላ እታ ዓባይ መዓልቲ ከም ትፍጸም ርኢና ነይርና። ስለዚ ቅድሚ እቲ ሻውዓይ ማሕተም ምፍትሑ ኣብ ማእከል ምዕራፍ 7 ኣብኡ ርኢናያ ነይርና። ኣብቲ ምዕራፍ 7 እንታይ ኢልና ነይርና? እግዚኣብሔር ኣምላኽ ዝተበጀዎም ህዝቢ ርኢና ነይርና። ኣይሁዳውያንን ኣህዛብን ኢልና ርኢናዮም ነይርና ኣብቲ ምዕራፍ 7። ብድሕሪኡ ኣብ ምዕራፍ 8 ጥቕሲ 1 ሕጂ እንታይ ዝኸውን ዘሎ? እቲ ማሕተም ዝፍታሕ ዘሎ፣ እንደገና ምስ ተፈትሐ እቲ ማሕተም ከኣ ክንደይ ይርእዩ? ሸውዓተ መላእኽቲ እንታይ ዝሓዙ? ጥሩምባ ዝሓዙ ከም ዝረኣየ ዮሃንስ ርኢናዮ ነርና። ስለዚ ጥሩምባ ክነፍሑ እንታይ ከም ዝገበሩ ኢልና ከም ዝተዳለዉ፣ እቶም ሸውዓተ መለኸት ክነፍሑ ከለዉ ዝኸውን መዓትን እቲ መከራን ማለት እዩ። እቶም ሸውዓተ መላእኽቲ ዝሓዙ መዓት ዝደፍኡ ክልቲኡ መኣስ እዩ ዝኸውን እዚ ኣብቲ ናይ 7 ዓመት ዝኸውን ኢልና ርኢናዮ ነርና። ስለዚ ሸውዓተ መለኸት ምስ ረኣና እንታይ እንታይ ርኢና ነርና? ኣብቲ ሓሳብ ከና ክንሪኦ ከለና መጀመርያ ሸውዓተ ማሕተም ተፈቲሑ። እቲ ሸውዓተ ማሕተም ክፍታሕ ከሎ መኣስ እዩ ዝፍታሕ? ቅድሚ እታ 3 ዓመትን ፈረቓን ዘላ ኣብታ መጀመርያ እዩ። እንታይ ዝኾኑ? ጸረ ክርስቶስ ይመጽእ። ብድሕሪኡ እቶም ብድሕሪኡ ዝገዝኡ ከዓ ኣፍራስ ከም ዝኽተሉ ኢልና ርኢናዮ ነርና። ብድሕሪኡ እቲ መለኸት ሒዞም ዝነፍሑ ኣብ ምድሪ፣ ኣብ ሰማይ፣ ኣብ ኩሉ መዓት ዝወረደሉ፣ እንደገና እቶም ሸውዓተ መላእኽቲ ከዓ ጽዋእ ኣብ ኢዶም ሒዞም ዝነበሩ፣ ንሳቶም እውን መኣስ እዮም ናብቲ ምድሪ ዘፍስስዎ? ድሕሪ 3 ዓመትን ፈረቓን ዘሎ። 3 ዓመት፣ እታ 7 ዓመት ኣብ ክንደይ እያ ትምቀል? ኣብ ክልተ ተመቒላ ኣላ። 3 ዓመትን ፈረቓን፣ 3 ዓመትን ፈረቓን ኢልና ርኢናዮ ነርና። ብድሕሪኡ ሸውዓተ መለኸት ከም ዝኸውን፣ ድሕሪ እቲ ኪዳኑ መሰፍረሰ ጸረ ክርስቶስ፣ ብድሕሪኡ ምድሪ እንታይ ከም ዝኸውን? መዓት ከም ዝኸውን ኢልና ኣብ ዝሓለፈ ርኢናዮ ነርና። ስለዚ ሸውዓተ መለኸት ክነፍሑ ከለዉ፣ እቲ መጀመርያ መለኸት ምስ ነፍሐ ኣብ ምድሪ ብዙሕ ዕንወት ከም ዝኾነ፣ እቲ ካልኣይ ምስ ነፍሐ እውን ኣብ ምንታይ? ኣብ ባሕሪ ኢልና ርኢናዮ ነርና። እቲ ሳልሳይ መልኣኽ ምስ ነፍሐ ኣብ ሩባታት፣ እቲ ራብዓይ መልኣኽ ጸሓይን ወርሕን ከዋኽብትን ኢልና ርኢናዮ። እቲ ሓምሻይ ማሕተም ምስ ፈትሐ ከዓ ብድሕሪኡ መርሖ ዓሚቕ ዒላ እንታይ ከም ዝኾነ፣ ከም ዝተኸፈተ፣ ካብኡ እቲ መንፈስ፣ እቲ ሰይጣን ንብሎ ካብኡ ከም ዝወፀ ከም ዝረኣዮ ኣብኡ ርኢናዮ ነርና። ብድሕሪኡ እቲ ሳድሳይ መልኣኽ መለኸት ምስ ነፍሐ ተኣሲሮም ዝነበሩ ዓበይቲ መላእኽቲ እንታይ ከም ዝኾኑ ሽዑ ከም ዝተፈትሑ፣ ኣብቲ ግዜ እቲ ሰይጣን ብሓይሊ ስለ ዝገዝእ ንሳቶም እውን እቶም መላእኽቲ ኣብቲ ኤፍራጥስ ተኣሲሮም ዝነበሩ ከም ዝተፈትሑ ኢልናዮም ርኢናዮ ነርና። ስለዚ ካብ ቀዳማይ ክሳዕ ሻድሻይ መለኸት ዘሎ ምስ ተነፍሐ ኣብ ምድሪ እዚ መከራ እዚ ከም ዝኸውን፣ እዚ መኣስ እዩ ዝኸውን? ድሕሪ እታ 3 ዓመትን ፈረቓን ዘላ ኪዳን መሰፍረሰ። ኣብተን 3 ዓመትን ፈረቓን ብሰላም እዩ ክግለጽ። ዓለም ብምንታይ እያ ተሸጊራ ዘላ? ብቁጠባዊ፣ ፖለቲካዊ፣ ብሃይማኖታዊ እንታይ ኮይና ኣላ? ተሸጊራ ኣላ ዓለም። ነዚ ነገራት እዚ እንታይ ክገብሮ እዩ? ከህድኦ እዩ፣ ከእምን እዩ። ሰባት ሽዑ እንታይ ክገብርዎ እዮም? ክቕበልዎ እዮም። ዳንኤል ክሪኦ ከሎ እንታይ ኢሉ? ሓንቲ ቀርኒ ምስ ወፀት ኣፍ ነይርዋ ኢሉ። እታ ኣፍ ከዓ እንታይ ትገብር ኢሉ? ብድፍረት ከም ትዛረብ፣ ክእለት ከም ዘለዎ፣ ዓቕሚ ከም ዘለዎ፣ ከእምን ከም ዝኽእል። እንደገና ትገበል ኣብቲ ምዕራፍ 12 ዘሎ ከዓ ሓይሊ ከም ዝህቦ፣ ሰባት እንታይ ከም ዝገብሩ ኣብቲ ግዜ እቲ ንዕኡ ከም ዝግዝእዎ እዩ እንታይ ዝገብረና? ዝነግረና። ስለዚ ኣብቲ 3 ዓመትን ፈረቓን ነቲ ኪዳን መሰፍረሶ እግዚኣብሔር ኣምላኽ ኣብ ምድሪ ተራእዩ ዘይፈልጥ ኣብቲ 3 ዓመትን ፈረቓን ብድሕሪኡ ዘሎ ቁጥዓ እንታይ ከም ዝገብር ኣብ ምድሪ ከም ዘውርድ ኢና ንሪኦ። ስለዚ እቶም ሸውዓተ መለኸት ዝሓዙ እንደገና እቶም ሸውዓተ ጽዋዕ ዝሓዙ ኣብ ምዕራፍ 15ን 16ን ዘለዉ ዳሕራይ ድሕሪ እቲ 3 ዓመትን ፈረቓን ዝኸውን እዩ ዝነግረና ኣብ ራእይ ዮሃንስ ከነጽንዖ ከለና። ስለዚ ኣብ ምዕራፍ 10 ሕጂ ዮሃንስ እንታይ ይርኢ ኣሎ? ሽዱሽተ መለኸት እንታይ ኮይኑ ኣሎ? ተነፊሑ ኣሎ። እቲ ሻውዓይ መለኸት ቅድሚ ምንፍሑ ምዕራፍ 10ን ምዕራፍ 11ን ዮሃንስ ካልእ እንታይ ይገብሮ ኣሎ? መንፈስ ኣምላኽ ጎይታ ካልእ ራእይ የርእዮ ኣሎ። ስለዚ ድሕሪ እቲ ሻውዓይ መለኸት ምንፍሑ ክልተ ምዕራፋት ኣብ ማእከል እዩ ዘርእየና ዘሎ። ልክዕ ከምቲ እቲ ሻውዓይ ማሕተም ቅድሚ ምፍትሑ ኣብ ማእከል እቲ ምዕራፍ 7 ዝረኣናዮ ማለት እዩ። ኣብዚ ኸዓ ቅድሚ እቲ ሻውዓይ መለኸት ምንፍሑ ምዕራፍ 10ን ምዕራፍ 11ን ዮሃንስ ካልእ ራእይ እንታይ ይገብር ኣሎ? ይርኢ ኣሎ። ስለዚ ብርቱዕ መልኣኽን እቶም ክልተ መሰኻኽርን ይርኢ ኣሎ። ኣብዚ ኣብ ማእከል እቲ ሻውዓይ መለኸት ቅድሚ ምንፍሑ። ስለዚ ከምዚ ክብለኩም ጸናሕኩ፣ ሻድሻይ መለኸት ቅድሚ ምንፍሑ፣ ሶሪ፣ ሻውዓይ ማሕተም ቅድሚ ምፍትሑ ኣብ ማእከል እንታይ ርኢና ነርና? 144,000 ዝድሕኑ፣ እንደገና ካብ ብዘሎ ዓለም ከዓ ኣህዛብ ዝድሕኑ ኢልና ርኢና ነርና። እቲ ነጥቢ ክንሪኦ ከለና ብድሕሪኡ ሻድሻይ መለኸት ተነፊሑ ኣሎ። ሻውዓይ እንታይ ኣይኮነን ኣሎ? ኣይተነፍሐን። ቅድሚ እቲ ሻውዓይ መለኸት ምንፍሑ ሕጂ ምዕራፍ 10ን ምዕራፍ 11ን መልኣኽን ንእሽቶ መጽሓፍን ርእዩ ዮሃንስ። እንደገና ኣብቲ ምዕራፍ 11 ከዓ ክልተ መሰኻኽር ኣብቲ ናይ 7 ዓመት መከራ ኣብኡ እንታይ ዝገብሩ ዝግለጹ ክልተ መሰኻኽር ከዓ ብሓይሊ እግዚኣብሔር ኣምላኽ ብኣታቶም ክሰርሕ ከሎ ዮሃንስ እንታይ ክገብር ከሎ ራእይ ክርኢ ከሎ ኢና እንሪኦ። ስለዚ እቲ ብርቱዕ መልኣኽ ብዛዕባኡ ክንርኢ ከለና እንታይ እዩ ዝርኢ ዘሎ ዮሃንስ? እዚ ብርቱዕ መልኣኽ ሓደ እግሩ ምንታይ ኣቐሚጡ ኣሎ? ኣብ ባሕሪ። ሓደ እግሩ ከዓ ምንታይ? ኣብ ማይ ኢልዎ ኣሎ። ኣእጋሩ ከዓ እንታይ እየን ኢልወን ኣሎ? ኣዕኑድ እየን። ብርቱዕ ኣብቲ ምዕራፍ 5 ዝተገለጸ ይብልዎ መብዛሕትኦም። ኣብቲ ምዕራፍ 5 ዮሃንስ ናብ ሰማይ ምስ ተወሰደ፣ ሓደ ብርቱዕ መልኣኽ ንዮሃንስ ራእያት ክገልጸሉ ምስ ጀመረ፣ እቲ መልኣኽ ንሱ ይበሃል። ጃይንት መልኣኽ፣ ብርቱዕ መልኣኽ እዩ። ኣብ የማናይ፣ ኣብ ኣእጋሩ እንታይ ኣለዎ ብለና? ኣዕኑድ ሓዊ ኣሎ። ኣብ መሬትን ኣብ ባሕርን ከኣ እንታይ ገይሩ ኣሎ? እግሩ ረጊጹ ኣሎ። ኣብ ድሕሪኡ ከኣ እንታይ ኣሎ ብለና? ጸሓይ ኣሎ። እንደገና ቀስተ ደበና ከም ዘሎ፣ እንደገና ኣብ ኢዱ ከኣ ጥቕልልቲ መጽሓፍ ሒዙ ዮሃንስ እንታይ ክገብር ከሎ፣ ነዚ መልኣኽ እዚ ክሪኦ ከሎ ኢና ንሪኦ። ስለዚ ካልእ ብርቱዕ መልኣኽ ከኣ ደበና ተወንዚፉ ካብ ሰማይ ክወርድ ከሎ እንታይ ገበርኩ ኢሉ ዮሃንስ? ርኤኹ ኢሉ። ኣብ ልዕሊ ርእሱ ከኣ እንታይ ኣለዎ? ቀስተ ደበና ኣሎ። ገጹ ድማ ከም ጸሓይ እዩ። ኣእጋሩ እውን ከም ምንታይ ኢልዎ ኣሎ? ከም ኣዕኑድ ሓዊ እየን ኢሉ ዮሃንስ ነቲ ዝተገለጸሉ መልኣኽ ክገልጾ ከሎ ኢና ኣብዚ ንሪኦ። እዚ መልኣኽ እዚ መልኣኽ ጥራይ ድዩ ነይሩ? ኦፍ ኮርስ መልኣኽ እዩ ነይሩ። ግን ካብቶም ቅድሚ ሕጂ ዝሪኦም ዝነበረ ኣዝዩ እንታይ ዝኾነ መልኣኽ እዩ? ብርቱዕ ዝኾነ መልኣኽ፣ ዓቢ ዝኾነ መልኣኽ ዮሃንስ እንታይ ዝገብር ዘሎ ኣብዚ ምዕራፍ 10 ዝሪኦ ኣሎ። ኦፍ ኮርስ ኣብቲ ምዕራፍ 5 ርእይዎ ነይሩ ነዚ መልኣኽ እዚ። መሊሱ ደጊሙ ኸኣ ኣብዚ እንታይ ይገብሮ ኣሎ? ይሪኦ ኣሎ። እቲ መልኣኽ ዝሃቦ መግለጺ እንታይ እዩ ዝሕብርን ዝገልጽን? ራእይ ከምዚ ክንብሎ ጸናሕና፣ ብድሕሪኡ እንታይ ኣለዎ ኢልና? ቀስተ ደበና ኣለዎ፣ ኣእጋሩ ኣዕኑድ ሓዊ እንዳበልና ክንሪኦ ጸኒሕና። እቲ ምልክት፣ እቲ ቀስተ ደበና፣ ኣምላኽ፣ ኣምላኽ እንታይ እዩ? ኪዳኑ ዝሕሉ ኣምላኽ እዩ። ብዘመን ኖህ እንታይ እዩ ዝብለና? ኣብቲ ምዕራፍ 6፣ ምዕራፍ 7፣ ምዕራፍ 8፣ ምዕራፍ 9፣ እግዚኣብሔር ኣምላኽ ንምድሪ ብማይ ኣይሂ ምስ ኣጥፍኣ፣ እንታይ ክገብር ከሎ ኢና ንሪኦ? ንኖህ ብቐስተ ደበና ገይሩ ኪዳን ከም ዝኣተወሉ፣ ድሕሪ ሕጂ እንታይ ከም ዘይገብር፣ ንምድሪ ብኸምዚ ነገር ከም ዘይቀጽዕ። እግዚኣብሔር ኣምላኽ ኪዳኑ ዝሕሉ ኣምላኽ እዩ። ነቲ ዝበሎ ነገር እንታይ ዝገብር? ዝፍጽም ኣምላኽ እዩ። ኣብ ብሉይ ኪዳን ከይድና ክንሪኦ ከለና፣ እግዚኣብሔር ኣምላኽ ንበዓል ኣብርሃም ጸዊዑ ዝተዛረቦም ቃል ኩሉ ክፍጽም ከሎ ኢና ንርኢ። ስፔሻሊ እስራኤላውያን ናብታ ጸባን መዓርን ተውሕዝ ምድሪ ክኣትዉ ከለዉ እንታይ ኢሉ ኣለዎ ክዛረብ ከሎ ብእያሱ፣ እግዚኣብሔር ዝሃቦም ተስፋሲ ኩሉ እንታይ ከም ዝኾነ፣ ከም ዝተፈጸመ፣ ወላ ሓደ ነገር ከኣ እንታይ ከም ዘይኮነ፣ ነጎዳታት ብድምጾም እንታይ ገበሩ? ተዛረቡ። እቶም ሸውዓተ ነጎዳታት ምስ ተዛረቡ፣ ኣነ እንታይ ደለኹ ኢሉ ዮሃንስ? ኣነ ክጽሕፍ ደለኹ። ካብ ሰማይ እውን ነቲ እቶም ሸውዓተ ነጎዳታት ዝተዛረብዎስ ሕተሞ እንታይ ኣይትግበሮ፣ ኣይትጽሓፎ ዝብል ድምጺ እንታይ ገበርኩ? ሰማዕኩ። ክጽሕፍ እዩ ሓሲቡ ነይሩ። እንደገና እቶም መላእኽቲ ክዛረቡ ነጎዳ ምስ ሰምዐ፣ ስለዚ ዮሃንስ ጎይታ እቲ መልኣኽ እንታይ ክብሎ ከሎ ኢና ንሪኦ? ነቲ ዝሰማዕካዮ ነገር ንዑ እንታይ ኣይትግበሮ፣ ኣይትጽሓፎ ኢሉ ክነግሮ ከሎ ኢና ንሪኦ። እቶም ሸውዓተ ፍርድታት ከም ዝኾነ፣ ከምቲ ብቐዳይ ኣብቲ ዝሓለፈ ሰሙን ዝረኣናዮ፣ ኣብታ 7 ዓመት ብዙሓት ነቢያት እንታይ ገይሮም እዮም? ተነብዮም እዮም። እግዚኣብሔር ኣብ ምድሪ ተራእዩ ዘይፈልጥ ቁጥዓ ምድሪ እንታይ ከም ዝገብር፣ ከም ዘምጽእ፣ እታ መዓልቲ ፍርዲ ኢልዋ ኣሎ። ስለዚ ኣብኡ እንታይ ክኸውን እዩ? ሸውዓተ ፍርድታት ኣብኡ እንታይ ከም ዝገብር፣ ከም ዝገሃድ። ኣብቲ መጀመርያ ክንመሃር ከለና ኣብቲ መእተዊ ርኢናዮ ነይርና። ስለዚ እንታይ እዩ ዝኸውን ኣብቲ ምድሪ? እዚኣቶም ሸውዓተ ፍርድታት ክኾኑ እዮም። እንደገና እቶም ሸውዓተ ማሕተም ምስ ተፈትሑ ጸረ ክርስቶስ ኣፍራስ ክመጹ እዮም። እንደገና ሸውዓተ መለኸት ምስ ተፈትሐ ኸዓ፣ ምስ ተነፍሐ ኸዓ፣ ብድሕሩ እንታይ ክኸውን እዩ? ኣብ ምድሪ ብዙሕ መከራ ክኸውን እዩ። መሊሶም ከኣ ኣብ ምዕራፍ 15ን 16ን ከኣ ጽዋእ ዝሓዙ መላእኽቲ ከም ዘለዉ ክንሪኦም ኢና። ኣብቲ ምዕራፍ 15ን 16ን ኣብ ምድሪ ኣዝዩ ብዙሕ መከራ ከም ዝኸውን ኢና ኣብቲ ምዕራፍ 7፣ ኣብቲ ናይ 7 ዓመት ንሪኦ። ነዚ ክርኢ ከለኹ፣ ክሓስብ ከለኹ የፍርሃካ እዩ እቲ ግዜ። እግዚኣብሔር ኣምላኽ የተሓሳስበኒ። እቶም ኣብቲ ሽዑ ግዜ ዝነብሩ ሰባት፣ ኣብቲ ሽዑ ግዜ ዝውለዱ ሰባት፣ ብዛዕባ እዚ ነገር እንዳረኣኻ ክትከይድ ከለኻ እንታይ ትኸውን ኢኻ? ብጣዕሚ ኢኻ ትስንብድን ትፈርህን ማለት እዩ። እግዚኣብሔር ኣምላኽ ስለ ዝተበጀወካ፣ ስለ ዘድሓነካ እንታይ ክትገብር ትጅምር? ከተምልኽ ትጅምር ማለት። ከም ቀሊል ጌርና ኢና ንሪኦ እቲ ምድሓንና። እግዚኣብሔር ኣምላኽ ካብ ድቕድቕ ጸልማት ኣውፂኡ ህይወት ሂብና ክንፈልጦ ዝገበረና፣ ሓደ ሓደ ግዜ እንታይ ንገብር ኢና? ኣቕሊልና ንሪኦ ኢና። ካብዚ ነገር እዚ እግዚኣብሔር ስለ ዝብጀወና፣ እግዚኣብሔር ስሙ ዝተባረኸ ይኹን። ነዚ ነገር እዚ ስለ ዘይንርኢ፣ ኣምላኽ ካብዚ ነገር እዚ ስለ ዝሓለወና፣ ምሕረቱ ስለ ዘብዝሓልና፣ ስሙ ካብ ዘለኣለም ንዘለኣለም ዝተባረኸ ይኹን። ናይ እግዚኣብሔር ስራሕ ንዓና ኩሉ ግዜ እንታይ እዩ? ንጹር ከም ዘይኮነ ኸዓ ንመሃር ኣብዚ ማለት እዩ። ስለዚ ክጽሕፎ ምስ ደለየ፣ ነቲ መልኣኽ እንታይ ይብሎ ኣሎ? ጽሕፎ፣ ሕተሞ፣ ሕተሞ ኢልዎ። ስለዚ ግደፍ ክብሎ ከሎ ኢና ንሪኦ። ስለዚ ናይ እግዚኣብሔር ስራሕ እንታይ ኣይኮነን ንዓና? ግሉጽ ኣይኮነን። ኩሉ ነገር ይርዳኣና ማለት ኣይኮነን። እግዚኣብሔር ዝገብሮ ዘበለ፣ ዝሰርሖ ዘበለ፣ ኩሉ ነስተውዕሎ፣ ኩሉ ንፈልጦ፣ ኩሉ ይርዳኣና ማለት ኣይኮነን። ብኸፊል ግን እግዚኣብሔር ኣምላኽ እንታይ ይገብረልና? መንነቱ ንዓና እንታይ ይገብር? ይገልጽ ማለት እዩ። ገለገለ ሰባት ካብ መስመር ክወፁ ትርኢ ኢኻ፣ ኤክስትሪም ክኸዱ ማለት። ስለዚ እግዚኣብሔር ገለገለ ነገራት ዘይንፈልጦ ካባና ዝስውሮ ነገራት ኣሎ። እቲ ክግለጸልና ዘለዎ እዩ ንዓና እንታይ ዝገብረልና? ዝገልጸልና። ምስታ ንእሽቶ ግንጽልቲ መጽሓፍ ዝተሓዝ ክልተ እንታይ ኣሎ? ሓቅታት ኣሎ። ስለዚ ነታ መጽሓፍ እንታይ ግበራ ኢልዎ እቲ መልኣኽ? ውሰዳ እሞ እንታይ ግበር ኢልዎ? ብልዓያ ኢልዎ። ምስ በልዓ ኣብ ኣፉ ከም መዓር ኮይኑ ኣብ ከብዱ ኸ እንታይ ኮይኑ ይብለና? ከም ዝመረሮ። ስለዚ ተመሊስካ እንታይ ክትገብር ኣለካ ኢልዎ? ክትንበይ ይግባኣካ ኢልዎ። ልክዕ ከምቲ ንህዝቅኤል ኣብ ምዕራፍ 1 ኣታ ወዲ ሰብ እንዳበለ ዝተገለጸሉ ነቲ ጠቕላል መጽሓፍ ክበልዕ ዝነገሮ፣ ልክዕ ዮሃንስ እውን ኣብዚ እንታይ ክኸውን ከሎ፣ እዚ ዕድል እዚ ክወሃብ ከሎ፣ ነቲ መጽሓፍ ክወስዶ ከሎ፣ ክበልዖ ከሎ፣ እንደገና ኣብ ኣፉ ከም ምንታይ ከም ዝኾኖ፣ ከም መዓር ኣብ ከብዱ ኸ እንታይ ከም ዝኾነ፣ ከም ዝመረረ፣ ከም ዝመረሮ ኢና ንርኢ። ስለዚ ብዛዕባ እዚ ነገር ክልተ ሓቅታት ክንርኢ ከለና፣ ክዛረቡ ከሎ፣ እቲ ካብ ሰማይ ዝሰማዕክዎ ድምፂ ኸ፣ ኪድ እሞ ነታ ኣብ ኢድ እቲ ኣብ ባሕርን ምድርን ደው ኢሉ ዘሎ መልኣኽ ዘላ ንእሽቶ ግንጽልቲ መጽሓፍ እንታይ ግበራ? ውሰዳ ኢሉ ከም ብሓድሽ ምሳይ እንታይ ገበረ? ተዛረበ። ናብቲ መልኣኽ ከይደ ድማ ነታ መጽሓፍ ሃበኒ በልክዎ። ንሱ ኸኣ ውሰዳ እሞ ብልዓያ፣ ንኸብድኻ መሪር ክትገብሮ እያ፣ ኣብ ኣፍካ ግና ከም መዓር ጥዕምቲ ክትከውን እያ በለኒ። ነታ ንእሽቶ መጽሓፍ ከኣ ካብ ኢድ እቲ መልኣኽ ወሲደ እንታይ ገበርክዋ? በላዕኽዋ። ኣብ ኣፈይ ከም መዓር ጠዓመትኒ፣ ምስ በላዕክዋ ግና ከብደይ እንታይ ኮነ? መረረ። እሞ ከም ብሓድሽ ከኣ ኣብ ልዕሊ ብዙሓት ህዝብታትን ኣህዛብን ቋንቋታትን ነገስታትን እንታይ ክትገብር ይግባኣካ እዩ? ክትንበ ይግባኣካ እዩ። ብድሕሩ ምዕራፍ 11፣ 12 ክሳብ ምዕራፍ 22 ዘሎ ንዮሃንስ መሊሱ እንታይ ክኾነሉ ከሎ ኢና ንሪኦ? ክግለጸሉ ከሎ ኢና እንሪኦ። ስለዚ ክትንበ ይግባኣካ እዩ ተባህለለይ ኢሉ ነታ መጽሓፍ ወሲዱ እንታይ ከም ዝገበራ ከም ዝበልዓ ኢና ኣብቲ ምዕራፍ 10 ንሪኦ። ስለዚ ነፍሲ ወከፍ ሰብ ቃል ኣምላኽ ክጸመን ከይጸመን እንታይ እዩ? ምርጭኡ እዩ። ኦኬ፣ ቃል ተዋሂብና ኣሎ፣ ተዳሊልና ኣሎ። ሓደ ሓደ ግዜ ካብቶም ናይ እምነት ኣቦታት ንዓና ዘለና ብልጫ ዘይንሪኦ ነገር ኣሎ። ንሳቶም ኣብ ሓድሽ ኪዳን መጽሓፍ ቅዱስ እንዳተገለጸ እዩ ዝኸይድ ነይሩ። ናይ እግዚኣብሔር እቲ ሙሉእ ምኽሪ ኣምላኽ እንታይ ኣይኮነን ነይሩ? ኣይተገለጸን ነይሩ። ንዓና ግን እንታይ ኮይኑልና እዩ? ተገሊጽልና እዩ። ኣብ ኢድና ኣሎ፣ ተዋሂብና ኣሎ። ስለዚ መጺና ከነንብቦን ኣይከነንብቦን ምርጫና እዩ። እግዚኣብሔር ኣይግድደናን እዩ። ጎይታ የሱስ ክርስቶስ ኣብ ምዕራፍ 7 ዮሃንስ እንታይ ኢሉ ኣሎ? ዝጸምአ እንታይ ግበር? ይምጻእ፣ ይስተ ኢልና ኣሎ። ባዕልና መጺና ጸሚእና እንተዘይሰቲና እግዚኣብሔር ኣምላኽ ሓንቲ ክገብረና ኣይክእልን እዩ። ዝጸሙን ዝጠምዩን እንታይ ኢልና ኣሎ? መንግስቲ ኣምላኽ ናታቶም እያ፣ ብፁዓን እዮም ኢልና ኣሎ። ስለዚ ጽድቅን ዝጠምዩ ኢልና ኣሎ ኣብቲ ማቴዎስ ምዕራፍ 5። ስለዚ ነፍሲ ወከፍ ሰብ ንቓል ኣምላኽ እንታይ ክገብሮ ኣለዎ? ክጸምኦ ኣለዎ። ቃል ኣምላኽ ምጽማእ ማለት ጴጥሮስ ነጊርና ከሎ ንምድሓን ከም ዘዕብየና ነጊርና ኣሎ። ልክዕ ከምቶም ሕጂ ዝተወልዱ ቆልዑት ህፃናት ናይ ኣዲኦም ጸባ ከም ዝብህጉ ንቓል ኣምላኽ ከምኡ ክንብህጎ ከም ዘለና ጎይታ እንታይ ይገብረና ኣሎ? ይነግረና ኣሎ። ስለዚ ቃል ኣምላኽ ከነንብብ ከለና ሓደ ካብቲ ዝገብሮ ኣብ ህይወትና እንታይ እዩ? ብምሕዳስ ሓሳብና ክንልወጥ ክንጅምር ኢና። ጳውሎስ ንሰብ ሮሜ ዝተዛረቦም ስጋኦም ህያው ቅዱስ መስዋዕቲ ገይሮም ክህቡ ብምሕዳስ ሓሳቦም እንታይ ክገብሩ? ክልወጡ። ነዛ ዓለም እዚኣ እንታይ ከይገብሩ? ከይመስሉ። እቲ ሰናይን ሙሉእን ባህ ዘብል ፍቓድ ኣምላኽ ከዓ እንታይ ክገብሩ? ንኸለልዩ ጳውሎስ ቃል ኣምላኽ ከንብቡን ከጽንዑን ከም ዘለዎም ነጊርዎም። ኢያሱ ኣብቲ ምዕራፍ 1 ምስ ሞተ እንታይ ኢልዎ እግዚኣብሔር ክዛረብ ከሎ? ሙሴ ባርያይ እንታይ ገይሩ እዩ? ሞይቱ እዩ። ንስኻ ግን ነዚ ሕጊ እዚ እንታይ ግበሮ? ለይትን መዓልትን ኣስተንትኖ፣ ኣንብቦ፣ ኣጽንዓዮ። ካብኡ ንየማን ንጸጋም እንታይ ኣይትግበር ኢልዎ ኣሎ? ኣይትተኣለ፣ ብኡ ተተሓዝ። ኣምላኽ ዝደለየና ብኻልእ ክንተሓዝ ኣይደለየናን እዩ። ቃሉ እንዳጽናዕና እንዳስተንተና ምስ ቃሉ ግዜ ከነሕልፍ ምስ ጀመርና ንነፍስና እንታይ ክገብራ ክጅምር እዩ? ከጥዕያ ክጅምር እዩ። ስለዚ ቃሉ ከነጽንዕ ይደልየና እግዚኣብሔር፣ ግን ከኣ ኣይግድደናን እዩ። ልክዕ ከምቲ ክንድሕን ኣምላኽ ብፍቓድና መጺና ዝደሓና ዘይገደደና፣ ኣእዳውና ዝሃብና፣ ቃሉ ከነንብብን ከነጽንዕን ከኣ ኣባና እዩ እቲ ምርጫ። ስለዚ ቃሉ እንዳበላዕና እንታይ ክንገብር ይደልየና ኣምላኽ? ክንልወጥ ይደልየና። ካብ እነመን ከም ዝተምሃርካ ኢልዎ ኣሎ ጳውሎስ ንጢሞቴዎስ። ካብ ንእስነትካ ኣትሒዘን ንምድሓን እንታይ ገይረናኻ እየን ዘን ቃላት እዚአን? ኣለቢመናኻ እየን። እቲ ናይ ኣምላኽ ሰብ ንሰናይ ግብሪ ተዳልዩ ፍጹም መታን ክኾን መንፈስ ኣምላኽ ዝነፈሶ ጽሑፍ እንታይ ክገብር ኣለዎ? ከንብብ ኣለዎ። ንምግሳጽ፣ ንጽድቂ፣ ንኹሉ እንታይ ይገብር እዩ? ንምእዳብ ከም ዝጠቅም ጳውሎስ ንጢሞቴዎስ እንታይ ገይርዎ ኣሎ? መኺርዎ ኣሎ። ስለዚ ኤርምያስ ከኣ እንታይ ኢልዎ ኣሎ? ንቓላትካ ረኸብክዎ እሞ በላዕክዎ ኢሉ ኣሎ። ስለዚ ቃል ኣምላኽ እንታይ ክገብረና ክጅምር እዩ? ከነንብቦ ምስ ጀመርና ከጽርየና ክጅምር እዩ። ኣብ መዝሙር ዳዊት ምዕራፍ 119 ከይድና ክንሪኦ ከለና ብዛዕባ ቃል ኣምላኽ እዩ ኣብኡ ዝዛረብ። ጽቡቅ ገይሩ እቲ ኦፍ ኮርስ እዝራ እዩ ጽሒፍዎ ይበሃል ንመዝሙር ምዕራፍ 19። ብዛዕባ ቃል ኣምላኽ ኣብኡ ጽቡቅ ገይሩ ነጊርና ኣሎ። ንኣፉ እንታይ ከም ዝኾነ፣ መዓር ከም ዝኾነ፣ ከም ዘለብሞ፣ ሓለፋ ጸላእቱ፣ ሓለፋ ሽማግለታት፣ ካብ ኩሉ ነገር፣ ካብ ክፉእ ነገር ከም ዝኣሊ ኣብ መዝሙር ምዕራፍ 119 ነጊርና ኣሎ። ስለዚ ምስ ቃሉ ግዜ ሃልወና። ሓንቲ ነፍሲ ክንሓስብ፣ ሓንቲ ልቢ ክንከውን ተደሊና፣ ቃሉ እንታይ ንግበር? ግዜ ንሃብ፣ ንቃሉ ግዜ ንሃቦ። ንዕኡ ኸዓ ንኣምላኽ እንታይ እንዳገበርናዮ ክንከይድ ኢና? እንዳፈለጥናዮ ክንከይድ ኢና። ስለዚ ክንጸምእን ዘይክንጸምእን እቲ ምርጫ ኣባና እዩ። ግዜ ኣለና፣ ግዜና ክንጥቀመሉ ኣምላኽ ይደልየና እዩ። ኩሉ ተፈቒዱለይ ኣሎ፣ ኩሉ ግን እንታይ ኢሉ ኣሎ ጳውሎስ? ኣይጠቕመንን እዩ። እንታይ ይጠቕመኒ? ሓላፍነት እዩ። ምስ ቃሉ ግዜ ከነሕልፍ ተጀሚርና ኸዓ እግዚኣብሔር ካብ ብብዙሕ ነገር ክግለጸልና፣ ክረድኣና፣ ክዕብየና፣ ሱር ክንሰድድ ክንጅምር ኢና። ኣምላኽ ቃሉ ንኽንበልዕ እንታይ ኣይገብረናን ኣየገድደናን እዩ። ክንወስዶ ወይ ከዓ ክንበልዖ እቲ ምርጫ ኣብ መን እዩ? እቲ ካልእ ሓሳብ ኣባና እዩ፣ ከምዚ ክንብሎ ዝጸናሕና። ስለዚ ግዜ እንዳዓደግና ከም ለባማት፣ ኣብ ኤፌሶን 5 ነጊርና ኣሎ፣ ግዜኡ ክፉእ ምዃኑ ነጊርና ኣሎ። ከም ለባማት ግዜ እንዳዓደግና ቃሉ ከነንብብ፣ ግዜ ምስ ቃሉ ክንወስድ ኣለና። ሕጂ ብፍላይ እቲ ቴክኖሎጂ ንጽቡቕ ነገር ክትጥቀመሉ ኣለና። ኦድዮ ወሊዕካ እንዳሰራሕካ ድዩ ነገር ክትሰምዕ ትኽእል ኢኻ። ስለዚ ኣእምሮና ብኡ ክትሓዝ እዩ ዝደልዮ ኣምላኽ። ብኻልእ ነገር እንታይ ከይከውን፣ ከይተሓዝ። ንኻልእ እንድሕር ኣእምሮና ክንከፍቶ ተጀሚርና እንታይ ክንከውን ክንጅምር ኢና? ናብ ኣምላኽ ዘይደልዮ ነገራት ናብኡ እንዳተጸሎና ክንከይድ ክንጅምር ኢና። ምስ ቃሉ ግዜ ከነሕልፍ ተጀሚርና ግን ኣምላኽ ዝሓስቦ ክንሓስብ ክንጅምር ኢና። እግዚኣብሔር ዝፈትዎ ክንፈቱ ክንጅምር ኢና። እግዚኣብሔር ዝጸልኦ ኸዓ ክንጸልእ ክንጅምር ኢና። ኣምላኽ ብቃሉ እዩ ምሳና እንታይ ዝገብር? ሕብረት ዝገብር። ስለዚ ዮሃንስ ነታ መጽሓፍ ወሲዱ ምስ በልዓ ኣብ ከንፈሩ እንታይ ከም ዝኾነ፣ መዓር ከም ዝኾነቶ፣ ክንበ ከም ዘለዎ ኣብኡ እንታይ ከም ዝገበረ ከም ዝረኣየ ኢና ንሪኦ። ስለዚ እቶም ክልተ መሰኻኽር መሊሱ እንታይ ይርኢ ኣሎ? ነቶም ክልተ ፊቱ ከዓ ካልኦት ክልተ መሰኻኽር ኣብ ናይ 7 ዓመት ናይ መከራ ግዜ ኣብኡ ዝግለጹ ክልተ ሰባት ከዓ ዮሃንስ እንታይ ይገብር ኣሎ? መሊሱ ይርኢ ኣሎ። ኣብዚ ሕጂ እንታይ ኮይኑ ኣሎ? ዮሃንስ ክርኢ ከሎ እታ መቕደስ ተሰሪሓ ኣላ። ክንሪኦ ኢና፣ እንዳረኣናዮ ክንከይድና። ኣበይን መኣስን እዮም እንታይ ዝገብሩ እዞም ክልተ ሰባት ዘገልግሉ? መጽሓፍ ቅዱስ ክነግረና ከሎ እቲ ብወፃኢ መቕደስ ዘሎ ቀጽሪ ግና ንህዛብ እንታይ ኮይኑ ነይሩ? ተዋሂቡ እዩ እሞ ሕደጎ እንታይ ኣይትግበሮ ኢሉ ኣይትስፈሮ እውን። ነታ ቅድስቲ ከተማ ኸዓ 42 ወርሒ ክረግፅዋ እዮም። ነቶም ክልተ እንታይ 160 መዓልቲ እንታይ ክገብሩ እዮም? ክንበዩ እዮም። ክንበዩ ክህቦም እየ። እዚኣቶም ኣብ ቅድሚ እቲ ጎይታ ምድሪ ዝቖሙ ክልተ ኣዋልዕን ክልተ ቀወምቲ ቀንዴልን እዮም። ስለዚ ንዮሃንስ እንታይ ይገብረሉ ኣሎ? ክልተ ሰባት ኣብቲ ናይ 7 ዓመት ናይ መከራ ግዜ ዝግለጹ ኣብኡ እንታይ ይገብር ኣሎ? ይርኢ ኣሎ። ሓደ ነገር ከዓ ይርኢ ኣሎ። እታ ቤተ መቕደስ ኣብዚ ግዜ እዚ እንታይ ኮይና ኣላ? ተሰሪሓ ኣላ። ከምቲ ብቲ ምዕራፍ 6 ዝረኣናዮ እቲ ጸረ ክርስቶስ መጺኡ ንኹሉ ነዚ ኩሉ ኣብዚ ዓለም ዘሎ እቲ ቁጠባዊ ንበሎ ሃይማኖታዊ ንበሎ ኩሉ ነገራት ፖለቲካዊ ክዕርዮ ምስ ጀመረ፣ ዓለም ክትቅበሎ ምስ ጀመረት፣ ንፍልስጤማውያንን ንእስራኤላውያንን ምስ ተዓረቑ፣ እታ ቤተ መቕደስ ምስ ተሰርሐት፣ ዮሃንስ ሕጂ ኣብዚ እዩ ዝሪኣ ዘሎ። እታ ቤተ መቕደስ ከምቲ ኣብቲ ዝሓለፈ ግዜ ዝረኣናዮ ናቡኮዶነጾር ምስ ኣፍረሳ፣ ዞርባቤል መጺኡ እንታይ ከም ዝገበሮ ነቲ ቤተ መቕደስ ከም ዝሰርሖ፣ መሊሱ እውን ሄሮዶስ ካብቲ ዞርባቤል ንላዕሊ ዝሰርሖ ከም ዘግፍሖ ነቲ ቤተ መቕደስ። ብድሕሩ እንታይ ኮይኑ? ቲቶስ መጺኡ ከዓ ከምቲ ዝረኣናዮ ኣብ ዝሓለፈ ግዜ ብ70 ዓመተ ምህረት ከም ዝፈረሰ። እታ ቤተ መቕደስ ሕጂ እዛ ዶም ኦፍ ሮክ ንብላ ዘለና፣ እዞም ሙስሊም እንታይ ገይሮምላ ዘለዉ፣ ሰሪሖምላ ዘለዉ እታ መቕደስ ኣብኣ እያ፣ እታ ማውንቴን ሞርያ። ሰሎሙን፣ ኣብርሃም ንወዱ ንኢሳቅ ክስውኦ ኣብኣ እዩ ከይዱ ነይሩ። እታ ቤተ መቕደስ ከዓ ሰሎሙን ኣብኡ እዩ ሰሪሕዋ። ስለዚ ፈሪሳ ስለ ዘላ ዮሃንስ እንታይ ይርኢ ኣሎ ኣብዚ ሕጂ? እታ ቤተ መቕደስ ተሰሪሓ ይርኢ ኣሎ። ኦሬዲ ጸረ ክርስቶስ